سروسي بسرو زم ساعات زيادة تمزم روح زلوا أكلات سي نقرأت ترديهم حسيبهم ده يقولوا له زلب من وين مرعيد لينا ما أدخل ما تملسكا أوكي قال اليوم لا يوتادر وصل الفا كخون خليه ترديخني ما توتادر وصل الفا تخينهم أوكي بقول لك عليك ردوني أقول اليوم نقرأ قد حق قدايو بسرو تخونتات كما يو تجمعيمو تمنجست يكون تودب سراويت إن تخونتات كما يو مدلوات زجورو الزلو بسرو مش أوعى من مكب تايز مسل إن ترينا يو مسل زت حزنا بكا نسوري نتعنتو لكن هذا نختنا نسلامن حقاو مفتحن كاب حقاون سلاماون مفتحي نلعل نزمتصون وي كفتخ مختنا قصليو حدا وسان مختنا كقصليو مختنا لو الاونت بمخبار كرغاغصي مختنا حدنت حزب تግራይን ሰራዊትን بزطናخر መንገዲ ክንቅጽሎሊናይ ውሳነና እዚ ዝገልጽ ውሳነና ንሕጋዊ ሕገ መንግስታዊ ናይ ዝኽልልን ናይ ሰራዊት ሕገ ደንብን መሰረት ገይሩ ተወሲኑ ብኡ መሰረት ከ ክንከዲና ኃይለ እጅ ብንሰጥ እኮ አይምሩንም ብሎ ሲናገር በሚዲያ ጓዶች ልከውልኝ ነበር። እኛ እንደ ምግብ አይደለንም፣ አንክድም፣ አንሰብርም። ምግብ ኃይለ እኮ ከፕሪቶሪያ በኋላ አዲስ አበባ መጥቶ ከኛ ጋር ተገናኝቶ በልቶ ጠጥቶ ውጭ ሀገር ልከነው ታክሞ መጥቷል። ናይ ሱዳን ግን አተፈቂር ነው ሺሻ ዩኒሳስ መቃበለቷል በተጠኒ ተዋጋቲ ዝዋግኡ ንቀራ እዚ ግብረት አይኮነም በገንዘብ ስለዚህ አለ ትናይ ኢሳያስ ናይ ደግፍ ዓውዲ عبد الخبابي ناي زي حداو نقدر كتر ناي كويناتن شبران ناي كويناتن تهواخن وانا مسالة كوربوريشن يو كابزين ما لهبن زي ركليو سلامي تصون دم تواد الدكتور وبنت هذا هو حين سوكم ناي وعن علامة قالان حلو كمولي القوة تعليم الزغرات هي كنت أرجع ماذا كقولي ስለዚህ ኣብ ኢትዮጵያ ኣብ ከባቢና ናይ ደም ሓያላትን ሃብታማትን ጉዳይ ተጻም ብምዃን ቀጥታዊ ወታደራዊ ግልጋሎት ተቕራቢ ብምዃን ስምወለሉ እቲ ዝለመዶ ኣብ ኩናትን ፀጥታዊ ዕግርግርን ቢዝነስ ምስራሕን ምትራሕን ክሰርሓሉ ይህን የምንለው ኤርትራን አብይ ምን ይላል? ኤርትራንም እመታለሁ ነው የሚለው። አይደብቅም ምላችሁ ለዛ ነው። ኤርትራንም ትግራይም አንድ ላይ ነው የምመታው፣ ሱዳንን እመታለሁ ይላል። ሱዳን ምን አርጋ ነው ምን አርጎ እዚህ መጥቶ ሱዳን መተከል መጥተው የአርኤስኤፍ ታጣቂዎች መጥተውበታል መሰለኝ አላውቅም። ማለት ድንበራቸው ወደ ሱዳን ሲገቡ ነው የመጡት ወይ ኢትዮጵያ ድንበር ላይ ያሉ ወይ ኢትዮጵያ አይመን ሎኬሽኑ እንዴት አድርጎ እንደመጣ ግን ድንበር ላይ የሱዳን ጦር አበድ እንዳላቱና ሱዳንን ገብቼ ሁላ መጣል ማንም አገረኝ ብለ ሱዳን ውስጥ ገብተህ ከመጣ ማንም እነሱ ያውቃሉ። እንታይ ዝብል ዘሎ ስታሊን ሓደ ካብቲ ኣብዚ ለንቀነ ወፂኡ ዝበሃል ዘሎ ሓበሬታ አብይ አሕመድ መደብናቱ አቅመዳዩ ተሸጋጊሩ ዘሎ አይጣዓሞን ዘሎ እምበር ንኤርትራ ክሃርም ከም ዝደልን እንኮላይ ንሱዳን ክሃርም ከም ዝደልን ምክንያቱ ኣብ ጎኒ ትግራይ ስለ ዘለው ብፍላይ ንኤርትራ ካብ ትግራይ ፈልየ ሪኣነ ወይ እውን ንትግራይ ካብ ኤርትራ ፈልየ ሪኣነ ዝመስል ዘረባ ከም ዘለዎን ከምኡውን ሊስት 200 Tigrayan institutions including hospitals ከምኡ ድማ ክሳብ 200 ዕላማታት ናይ ትግራይ ሆስፒታል አይገድፍ ናይ ነዳዲ ዴፖ አይገድፍ ንዑ ክሃርም ከም ዝደልን ባይ ዘ ወይ አቶም ናቱ ካድረታት ከም ዝብልዎ ዘለው እርግጠኛ እኳ ኣይኮንኩን ወታደራውያን ብረት ተኸዚኑሉ ዝነበረ ዕላማታት ሃሪምና ኢና ዝብል ስእልታት ከውፅር የለኹ እቶም ናቱ ናይ ብልፅግና ፕሮፓጋንዲስትስ ግን ናቶም ሓሶት ከይተበገሰ ኣብ ኤርትራ ብዙሕ ግዜ ከምኡ ስለ ዝብሉ ንረኣናዮም ንኽተኣምኖም ከቢድ እዩ dismissal of Eritrean sovereignty ከምኡ ድማ ናይ ኤርትራ ልኡላውነት ዝድምስስ እዚ እውን ዘገርም ኣይኮነን እዚ እውን ብተደጋጋሚ ዝረኣናዮን ዝሰማዕናዮን ዝረብረብናሉን እዩ ስለዚ treating Asmara as a corridor ናይ ባሕቂ ዘገርም እዩ ግን ክሰምዖ ኣለና እቲ ዝሓስብዎ ዘለው lost race access no legal or parliamentary ከምኡ ድማ እዚ ብተደጋጋሚ ክብሎ ዝፀንሐ እዩ
again بحفشة እቲ ናባና ክገብሮ ዝደሊ ዕላማታት ዝገልጽ ሓበሬታ እዩ ኢና ንርኢ ዘለና እዚ ከምዚ ኢሉ ኣብ ብልጽግና ንሱ ከምዚ ይብል እንተቲ ከባቢ ዓለም ዝብሎ ዘሎ ብዛዕባኡ እዚ ናይ ዩኬ ትራቨል ዋርኒንግ በሃል እዚ ኩሉ ቀይሕ ትርእይዎ ዘለኹም ኣብ ኢትዮጵያ ሰብ ክገሾ የብሉን ዝበሃል ቦታታት እዩ እቲ ኣራንሾኑ ድማ advice against all but essential بجد انت داي كوينو سلازي جعبي كفالنا إثيوبيا سبك جشو كم زي بلو يوم زنقرو زلو كل محرا كل التجراي كم دما كل الصومال نبدو كم دما بعبيو يتكتليا نبلو زلنا سلام زبال زلو ولا كل رومو غامبيلا كالو كله اتخا مالتي سلازي زياون سلا دفتوو سلا تسفاكبو زدلي امبر اتا إثيوبيا تبال زخياد ويون زبصحون يبلان 3-4 عينت كوينات تنقد زلايا يوروبيان يونيون ون انتقونه تدغاغامي يونايتد نيشنز ون حدا متنقطع وورنينج هيبلو زغا اتكونتا إثيوبيا زلو إثيوبيا اكبيد زخونه كم زلا ريسك اوف اكسبولوجن ريسك خمون كتفنجر زخل ريسك ون كم زلوا يوم ززارب زلو سلازي اب إثيوبيا برتع زخونه أناو زخونه كونسيكونس كفتر زغل بزحات حيلتا زبلو زلو يقداس بزكم يبلو بتخال دما كال يكسرحو سلو زلو بزح زعبون كتزارب تقددلو مغنيات يبلكان بكز مرقت نايتي معربا وعلم صبو غيركا كتردون كبيت سلو زخونه كال ابتناي تقرايس كان ملس انتايو زي زبهال زلو قداي ትግራይ መስዋዕት ከፊሉ ዝሓዘ ቦታ እሞ ድማ መሬት ዓደቡ እዩ ዝተመዛበለ ህዝቢ ኣሎ በቲ ኩናት በዓሉ በቲ ዝተገበረ ውግኡ በዓሉ ዝወፀ ዝወታሽ ምስ ገበረ ህዝቢ እንዳሃለወ ሲ ንምንታይ እዩ ድርድር ተኮይኑ ዝርርብ ተኮይኑ ካልእ ጉዳያት እውን እንዳሃለዩ ማዕባለታት እንዳሃለዩ ኣብ ሒዝዎ ዝፀንሐ ቦታ ዘይፀንሕ ንምንታይ ክወፅእ ተገይሩ ዝብል ናይ ብዙሕ ትግራዋይ ሕቶ እዩ ብመስዋዕት ተኸፊሉስ ወይስ ከይተሓሰበሉ ዝተኣተወ ዲዳ ነይሩ ንምንታይ ዳ ክንድኡ ዝኣክል እንድሕር ናብ ዝርርብ ክእቶ ተኮይኑ ውግእ ክንድኡ መዓልትታት ክወስድ ነይሩ ወይ እውን ሕቶ ዘላለ ሰብ ኣለሞ እዚ ተታሓ يزخم مقبار سكالو العدل سلازينا برا ديخون تاينا مؤمات رخل اي اوزي في عبي زعبان ديزي بسروسي بسروس مسرح زيات انتم زمر حزلو اكلات سي نقرات تردي من حسيون دي خدلو زلب من وين مرعيد لينا ما ادخا ما تملسكا اوكي قال اليوم لا وتادر وصل الفا كخون خلي ترديخني مالت وتادر وصل الفا تخوينم اوكي بقول لك على ذكر الدنيا خليهم ነገር ግን حق ግዳዩ بسرعه ኩነታት ከመይ እዩ ተገምጊሙ መንግስት ይሁን ትውድብ ሰራዊት ንኩነታት ከመይ እዩ ምድላዋት ዝገብረሉ ዘሎ بسر ውሽጣዊ ዓቅሚ ምእካብ ታይ ዝመስል ኢና ተሪና እዩ ምስሊ ዘትሕዘና በቃ ንሱ ኢና ታንተወት ምለክናና ማለት ጨጨራውን እኮ ሰጓይውን አጉልጓል ያት ካው ጭንዶግነ አቃሲልካ ትክክት ይखाሉ ድማ እንደገና ከፍቱ ጉድጓድ ከምለት ይወጽ ተወጥቂቱ ይመቱ ማለት ስለዚህ ሓደ ግዜ ንሓደ ህዝቢ መራሒ ዘድልዮ ከም ጨጨራ ኸይኸውን ቆይ ማለት አይ ማለት እዩ ሓሲቡ ፕላን ገይሩ ዝመርሖ የድልዮ ማለት እዩ መምራሕ ማለት እሱ እዩ ምስ ህዝቢ ማዕረም ሕሳብ ይኮነን መምራሕ ማለት ወይ ተሕት ህዝቢ ሕሳብ ይኮነን መምራሕ ማለት ተረዲኸኒ ስለዚህ ናፍት ቦታ ነሱ መስዋዕትነት ተከፊሉ ምንም ሕተ ይብሉ ብሶት ዝቀነ መስዋዕትነት ትዝሞተ ሲቪሊያን بصوت ولا بايزوي بعفار زنبره ولا بيسلمت زنبره تغير وصلفو تغير كوي تمطوات حيل تغراي نتغراي مالت حزكو حنت دغو بخدي قص كتردا تخلو العدل كله بايزوي زي قليل يكون ስለዚህ نزي زما اخله حنت كابتي زحزنا ككفال ابز ጉዳይ ናይ ትግራይ ዘሎ ፈፂንካ እቲ መርሕነት ኣብ ትግራይ ዘሎ ንጹር ዘይኮነ ስእሊ ሕጂ ኣብቲ ቅድሚት እውን ነጊርና ነርና እቲ አንክላሪቲ እቲ ዘይምንፃርሲ ከም ስትራቴጂክ ተወሲዱ ድዩ እንታይ እቲ ኤንድ ጎል ዕላማ ናይቲ ህወሓት ዝበሃል ዘሎ እንታይ እቲ ዕላማ ቅድሚ ሕጂ ተዛሪብናሉ ነርና ኢና ዕላማኻ ዘይምግላፅ ምናልባት ከም ስትራቴጂ ሕማቅ ዕላማ ይኮነ ብፍላይ ወታደራዊ እንታይ እቲ ናትካ ዕላማ እንተደይ ነጊርካ ነቲ ፀላኢኻውን ኩሉ ግዜ ሃንደበትነት ክህልዎ ይኽእል እዩ ክንምንታይ ርሕቀት ክትከይድ ትኽእል እንታይ ክትሃርም ትኽእል ስለዘይ ትፍለጥ ግን ንህዝብኻ ድማ ከምዚ ሕጂ ንሪኦ ዘለና ኮንፊውዥን ይትፈጥር ኣብ ጎንኻ ድማ ዝስለፍ የለን ንኣብነት ኣብቲ ዝሓለፈ ኩናት ናይ ትግራይ ትዝክሩ እንድሕር ኮይንኩም እንታይ ነይርዎም ንፁርነት ናይ ዕላማ ነይርዎም
ትግራይ ሃገር ትግራይ ትዕወት ትግራይ ገለ ክብሉ ከለዉ ባንዴሮም ሒዞም ንጹርነት ነይርዎም ክሊር ዝኾነ ኤንድ ጎል ነይርዎም ስለዚ ክላሪቲ ስለ ዝነበሮም ህዝቢ ድማ ብዓቢ ደረጃ ኣብ ደገና ውሽጥን ኣብ ጎንቲ ናይ ትግራይ ሓይሊ ተሰሊፉ ነይሩ ክላሪቲ ኦፍ ፐርፐስ ብሉ ነቲ ዕላማ ንጹርነት ኣሎ ገለ ናይ ህዝቢ ኤርትራ ተሪኻዮም ኩሉ ግዜ ንጹር ዝኾነ ዕላማ እንድሕር ኣለካ ኮይኑ ኩሉ ግዜ ህዝቢ ይኹን ሰራዊት ይኹን ካልእ ኩሉ ኣብ ጎንኻ ደው ክብል ይኽእል እዩ እቲ ዕላማኻ ንጹር እንተዘይኮይኑ ግን ከምዚ ሕጂ ንሪኦ ዘለና you will have trouble ኩሉ ግዜ ሽግር ኣለካ ንህዝቢ ኣብ ጎንኻ ንኽትገብር ከቢድ ይክኸውን ከምዚ ኣብ ትግራይ ዝመስል ብዝተፈላለየ ፖለቲካዊ ምሕማስ ዝርከብ እንድሕር ኮይኑ ድማ ዕላማኻ እንተዘይነፂሩ ድማ ከቢድ ይክኸውን ሕጂ ንሳቶም ዕላማ እንተነፂሮም እውን ካብ ኢትዮጵያ ካብ ኩሉ ተነፅሎታት ክመፆም ስለ ዝኽእል ደፍርሆም ነገር ክህልዎም ይኽእል ኣይክእልኒ ኣይብልኒ ግን ድሕሪ ሰለፋ እንታይ ተረፋ በሃል እንታይ ተሪፍካ ከም ፓርቲ ሰሪዝ ዝካሎ ብድሮናት ገይሩ ክቐትለካ ጥራዩ እቲ መደቡ ናቱ ስለዘይተዓዓሞ ዘሎ እምበር እሱ ክገብሮ ዝኽእል ኩሉ ገይርዎ ግን ብዛዕባ ህወሓት ሓሊፍና ክንሓልፍ ክንዛረብ ኣይንኽእል ኢና የግዳስ እንተቶም መርሕነት ናቶም ዝበሃሉ ኩሉ ግዜ ብዛዕባ ኤርትራ ምስ ተዛረቡ እዮም ኣብ ዝሓለፈ ምግበይ ተዛሪቡ ነይሩ እንታይ ኢሉ ነይሩ እስከ ዝስምዑ ግልጽ እዩ መኸተና ንሰላምን ሕጋዊ መፍትሕን ካብ ሕጋውን ሰላማውን መፍትሒ ንላዕሊ ንዝመፅውን ወይ ከፈተኽ መኸተና ክቕፅል እዩ ሓደ ውሳነ መኸተና ክቕፅል እዩ መኸተና ሉዓላውነት ብምኽባር ክረጋገጽ እዩ መኸተና ሓድነት ህዝቢ ትግራይን ሰራዊትን ብዘጠናኽር መንገዲ ክንቅፅለሉ ኢና እዩ ውሳነና እዚ ዝገልጽ ውሳነና ንሕጋዊ ሕገ መንግስታዊ ናይ ዝኽልልን ናይ ሰራዊት ሕገ ደንብን መሰረት ገይሩ እዩ ተወሲኑ ብኡ መሰረት ከዓ ክንከድ ኢና ከም ትሪእዎ እዚ ጉዳይ እዚ ማራዩ ኣጨናኒቕዎም ነይሩ ነቶም መራሕቲ ናይ ብልፅግና ኣብቲ እዋን እቲ ትዝክርዎ ተኮይንኩም ሓደ ካብቶም ኣብ ኣፉ ዝመፀ ዝዛረብ ምግበይ ሃይለ እጅ ብንሰጥ እኮ አይምሩንም ብሎ ሲናገር በሚዲያ ጓዶች ልከውልኝ ነበር። እኛ እንደ ምግበይ አይደለንም፣ አንክድም፣ አንሰብርም። ምግበይ ኃይለ እኮ ከፕሪቶሪያ በኋላ አዲስ አበባ መጥቶ ከኛ ጋር ተገናኝቶ በልቶ ጠጥቶ ውጭ ሀገር ልከነው ታክሞ መጥቷል። አታዝሲ አይሐፍርን ዲዩ ምግበይ ዲ ወላ ትግራይ ዲ ወላ ኤርትራ እኮ ቀደ መስኻ ከምዚ ሎሚ መነፀርን ገለን ከይገበርካ ከለኻ ማሪኾም ሒዞም ኣብ ልዕ ማስዮም ከፈንዮም ከም ስለዚ ሓደ ብሓደ ኢኻ ዘለኻ እንድሕር ጌርካ ኮይንካ ንዑ ቀዳማይ ነገር ንዑ ኣይማርኽካዮ ናብ ኩናት ኣይኮንካ ማሪኽካዮ ውዕል ፕሪቶሪያ ተባሂልካ ስለተፈራረምካ ይመፅያው ሃገሩ ስለዝኾነ ሃገርካ ይኮነ እንተልካ ካላርስቲ እዞም ሰባት እዚኣቶም ግን ፈፂንካ ናይ ታሪክ ኣሰር የብሎምን ብዛዕባ ናይ ዓዶም ትማል ዘጋጠመን ድሕርደይ ታሪክ ዘይፈልጡ ኮይኖም ብዛዕባ ናይ ኤርትራ ክፈልጡ ወይ እውን ከስተብሉ ኢልና ምፅባይ ናትና ስንፍና ጥራይ ክኸውን ዝኽእል ነዚኣቶም ክፅበዮም የብልካን because they are just እዚኣ ትሪእዋ ዘለኹም እዮም እዚ ትማል ምሩኽ ዝነበረ ኣብ ትሕቲኦም ባዕላቶም ማሪኾም ጥራይ ከይኮነስ ምሩኽ ንዝነበረ ኣምፅኦም ኣብ ሰራዊት እትዮም ስልጣን ከም ዝረክብ ዝገበርዎ እዮም ስለዚ እቲ ድፍረት ናቱ ወይ እውን እቲ ደረጃ ኩነታት ናቶም ናይ ብሓቂ ዘገርም እዩ ግን እቲ ኩነታት ከምኡ ስለ ዝኾነ ብዙሕ ክትዛረበሉ ትኽእል ነገር ኣይኮነን ስለዚ ካብዚ ቀፂልና ኣብ ዘለው ሓደ ገለ ካብቶም ቆለጭ ዘምፅኡካ ግን ስምዕዎም እስከ እንደዚህ መርሓጃ ይዎ ናይ ሱዳን ኩናት ተፈጢሩ ነው ሺሻ እዩ ኢሳያስ መቃበለ ተዋር ብትሰልጠኒ ተዋጋእቲ ዝዋግኡ እውን ምቕራብ እዚ ግን በለጥ ኣይኮነን ብገንዘብ እዩ ስለዚ ኣነ ናይ ኢሳያስ ናይ ህግደፍ ዓቕሊ ኣብ ከባቢ ናይ ዘይሕጋዊ ንግድን ከትብል ናይ ኩናትን ሽበራን ናይ ኩናትን ተሃዋክን ዋና መሳለጥያ ኮርፖሬሽን እዩ ካብዚ ድማ ብዙሕ ገንዘብ ይረክብ እዩ ስለዚ ፍፁም ደም ተዋድድ እንተሎ ብነፃ ዝገብሮ ከይመስለኩም ናይ ባዕሉ ዕላማ ኳላ እንተሃሎ ክምወሉ እዩ ዝገብሮ ታዕሊም ንዘቕረቦ ጥይትን ደረጃ ገንዘብ ክረክበሉ እዩ ስለዚ ኣብ ኢትዮጵያ ኣብ ከባቢና ናይዞም ሓያላትን ሃብታማትን ጉዳይ ፈፃም ብምዃን ቀጥታዊ ወታደራዊ ግልጋሎት ኣቕራቢ ብምዃን ስምወለሉ እቲ ዝለመዶ ኣብ ኩናትን ፀጥታዊ ዕግርግርን ቢዝነስ ምስራሕን
ምትራፍ ክሳሐል كمزات ريوم زلهم أكندا قدايم أتوكير كامخاد تكونتات مسير ترا ذي راغب كنسو ولا ون مسير ترا أنت تراغبه إرترا ديسايسيف رولو يوساني كونتات تساعتي اللان مغنياتو أبتو كوينات تساعتا في سلو زي كونت جن كلها تومتهم إليت ناي تقرايزو بحالو سأقامهم كندي أبزعبا قداينا يسأقامهم دزاربو وقداينا يرترا كزاربو يزغللو ምናልባት ኣብ ሚድያ እቲ ናይ ኤርትራን ተዘሪብካ ጥራዩ ዝረኣየልካ ወይ እውን ኣቓልቦ ትረክብ ምክንያቱ ነቲ ጉዳይ ናቶም ብዙሕ ዝግደሰሉ ስለዘየለ ኢሎም ድዮም ከም ዝሓስቡ ክርዳኣና ይክእልኒ ግን ከም ንሪኦ ዘለና ብተደጋጋሚ ሓደ ዓይነት ባህሪ ኢኻ ትርኢ ዝደጋገም ስለዝኾነ ድማ የሰልችወካ በዓል እዚ ኩሉ ግዜ ቄናን ዘረባ ክዛረቡ እቶም ካልኦት ድማ ኣብ ኤርትራ ዘለዎም ፍቅሪ መፍለይ ዝበለ እዩ ከአስመራ አልተመለሰም አሁንም ኤርትራ ነው ያለው ከኤርትራ መውጣት አልቻለም ብቻ ሳይሆን የመመለስ ፍላጎትም የለውም ለጊዜው አተተሰባት አታዚዮም ሲታይና ከንሰማ ወላ ቆዩ ወላ ይርዳና ዘሎ ደሃን በዚህ ከነስማካ ኃይሎች ክሬዲት ሊሰጣቸው የሚገባና በግልጽ መታወቅ ያለበት በዚህ ይሰማዕኩም ኣብዚነቲ ዘበነካስ ዝበሃል ዝናይ ፋኖ ሓድነት ምስ ገበሩ ሓደ ዓበካል ገለ ካብቶም ዓበይቲ መራሕቲ ኮይኑ ዘሎ እዩ ናቱ ግንባር ድማ ተዛሓየለ እዩ እቲ ኩሉ ግዜ ስለ ዝሕይል ኤርትራ ትሕግዞም ኤርትራ ብቐረባ ዝሰርሕ ዘሎ እዩ ዝብል ክስሎ ምጅ ድማ ኤርትራ ከይዱ ካብ ኤርትራ ክመለስ ኣይደለየን እዮም ዝብሉ ዘሎ እምበኣር ንሱ ከይሃለወ ፋኖ በል ዝብለኩም ዘሎ ወይነ ጉድ ናይዚኣቶም ጉድ ኣይውዳእን እዩ ዝኾነ ናይ መወዳእታ ነዚኣ ሰሚዕና ክንውዲና ዓይነት እያ እዚኣ እዚ ኢንጂነር ይልቃል ሓደ ካብቶም ዝብልዑ ናቶም እዩ ኃይሎች ክሬዲት ሊሰጣቸው የሚገባና በግልጽ መታወቅ ያለበት መጥፎ በሆኑ ጊዜ ባስቸገሩን ጊዜ እስካሁን ባለችው ሰዓት ድረስ ታግለናቸዋል መሳይ ምንም ጥያቄ የለውም አይደለም ፋቶችን ነገር ግን ያን ባላቸው ጊዜ አማራን አብረን እንውጋው ሲላቸው አንፈልግም ብለውታል አማራን አብይ መውጋት እርግጥ ነው አይደለም ግን አማራን በመውጋት ረገድ የትግራይ ኃይሎች አልተባበሩት ያ የሆነው የትግራይ ኃይሎች ጊዜያዊ ቅሬታ ስለሌላቸው አይደለም የአብይ ትናንት ከመሃላቸው የወጣ ኩታራ መጫወቻ ሆነው ከአማራ ህዝብ ጋር በዘላቂው መጣላት እንደሌለባቸው ትምህርት ስለወሰዱ ነው ለዚህ እውቅና መስጠት ያስፈልጋል በሌላው ግን ደግሞ በተግባር ያየነው በኤርትራ ላይ ጦርነት ለማወጅ ጠዋት ማታ ያለ መታከት እያወራ እንደሆነ አይተናል አይደል በኤርትራና በትግራይ በኩል ያለውን ቁስል ተጠቅሞ ኤርትራን ለመውረር እንደፈለገ ወታደሮቹ እሱም ፖለቲከኞችም የፌስቡክ እንታይ ዝብል ዘሎ ንተጋሩ ብፍላይ ንህወሓት ድማ ኣኽብሮት ክንቦም ዘለና እዩ ዝብል ዘሎ ኣብቲ ግዜ ዝተዳኸሙሉ ወይ እውን ብሕማቕ መንገዲ ተዳኺሞም ላብ ዝነበሩ ኣቢ ድሕሪ ውዕል ፕሪቶርያ ንኣምሓራ ንክሃርም ሓግዙኒ ኢልዎም እዩ ሽግሮምን ከምኡ እውን ቂምታ ስለ ዝነበሮም ፅልእ ስለ ዝነበሮም ኣብ ልዕሊ ኣምሓራ ክገብርዎ ዘይክእሉ ወይ እውን ረብሓ ይነበሮውን ማለት ኣይኮነን ግን ምስ ኣቢ ኮይንካ ንኣምሓራ ብምህራም ኣብቲ እዋን እቲ ፅባሕ ንጎ እንታይ ክመፆም ከም ዝኽእል እዚ ኣቢ ዝበሃል ሎሚ ንዓታቶም ተጠቂሙ ከመይ ክጉሕፎም ከም ዝኽእል ስለተረዱ እምበይ ኣይንሓብርን ንሕና ህዝብና ቆሲሉ የጃብ ኩናት ኣይናቱና ኢሎሞ ልክዕ ከምኡ ንኤርትራ ክሃርመሎም ምስኡ ኮይኖም ንክሃርሙ ነቲ ዝነበረ ፅልኢ ተጠቂሙ ኣንፃር ሓትሕት ከበኣሶም ፈቲኑ ኣብኡ ናብዮም እዚ እውን ኣኽብሮት ክወሃቦም ይግባእ ሬኮግናይዝ ክንገብሮ ይግባእ ብምባል እዩ ዝምልስ ትኽክል ዘረባ እዚ ነዚ ኣስተውዒልካ እንድሕር ኢኻዮ ድማ ኩሉ ነገር በቦቱ ይሕዘልካ